سلام كرات تخطاتلتي لورا فيلم نلوم دمات فتوى إلى زحارقوا زحانت زارستا أو كل تشحن 10 شدشن تزرقحت زبط فيلم حيزالكم مزئي لخو حزن السخم دما نايزا فيلم واقع حنت لايك ترح سلاز خونت نزا فيلم لايك بموبال تيب كتكرفو تحاسيبكم كأ نتاناي سابسكرايب ملكت نخيخم مسايت انحو حزينا فيلمنا فيلمنا حنت آتينا استوهالت هفتام سبيتي بس كم أزبرو هفتامات محازوتا بجروب شات تعدلو دارقانا تجمر أمونكو علالهم دما آتينا نمحازوتا حزي أفتما نرد استوهال سفيح مريت نحد حدا زي دقمو سواس جوينا وسيدنا نعوم داساقنا اززلنا جنكة اندخامن زين الراقف تبلوممو شعون استاتهم كا ازورنا بسوات توزيو كافت زلو وسلطان كوردون هيوتهم كباراشون كم زخيل سلازفلتو نآتينا كم زعينة صحفات كتصحف كم زي قبائي نقروا انتخونا جن اتزفرحو ويك أرين ناي حد يوم تليفون هاك تكيرو اتزعف سلاسترخبه ناب انترنت يزرقح تحرز توسدن ما ترئيتنا ناب حنتنا يولك اجيت وسيداتنا افتبوتا آتينا اتوم سبسلطان محازوتان كم زلون بتوسخ دما حدا زي فلت سباتون كم زلون رئي افتبوتا دما كافتوم هفتامات ات ريتشارد استبهاله نتاهوز تسقويعو شامبوين سلاز عززا داقد حتلو دعللو خلو هاندبت كم مونغوتوم تسافر تحد ودتسيو نابزن تايكبر متين اسخم كمن يخم دابلا عقرقر كبل يجمرمو بزي دما كافتوم افتاجت سنبرو حد عبي سباي تسيو نعا انا حاكميك حكمك اي هدبل بمبال ابايتا نخدك اسي نغرو بزي حزن ملكو جن اتود امير ومستقسه نسو جن كاب جبو بيروزيو اب كسادو يوقمو اتود دما ولا كو بزح دنفسيسو اب كبير سايت هالو انتخونه جن حزون مسقل وسله زنبره اتي اب غون زنبره ناي شامبوين طرموس العيلو اب رؤسي هارمو ابز ساعات دما اتوم هفتامات بتسرئيت زي انت تزناقعو بزنبرلو ساعات اموداتا اتينا كاوشت بموصا ጫማ አውጽያ እትወዲ አይኑ ወጊያ ተቆትሎሞ ካብኡ ጎቲቶም ናብ ሓደ ክፍሊ ምስአተው ድማ ኣብቲ ክፍሊ ሓንቲ ዮጋፓን ዝተባሃለት ከምኡ ተጨውያ ዝመጸት ጓል ከም ዘላን ሃለዋታ ጥፊኣ ከም ዘወዳቀት ንርኢ نصبحيت ودما اتافت جيت ودي ازر انايا يوغابان ستبهالت حز دما اب حدا عبي جاكا افا بحاصين تاثيرا ودي انري امو ابو خلا مستسات كن كميلا نابز خمز منصتن من كم زمصان سلازي تفلت بطعمي تجنيقاز حجزا سب نختري كولل كتبل تجمر او خلا كن حنتي كريستال ستبهالت كما افا تاثرت سب سلازر ايت نخصوعات فتن مو نسا كن غديفاتا سلاز خدت يوغاس عيواتا دحرياتا خدت كلا بزغرم ملكو افت بوتا كمن افوم زتاثروا بزحت سوات كم زلون نسومون من نابزي كم زمصوم نمنتاي افون كم استاثرن زفلطو ነገር ስለዘይለ ሓደ ነገር ንምርካብ ኮለል ዳበሉ ይሪኦም ሃንደበት ግን አማዕድዮም ሓደ ዓብይ ዝተዓሸገ ሳንዱቅ ስለዝራአዩ ድማ ሓደ ወድናኡ በመኻድ እተብጥቁኡ ዝረኸቡ ሓፂን ገይሩ ነት ሳንዱቅ ምስከፈቶ ካብ ውሽጢ ሓንቲ ንእሽተን ሓሰማ ስለዝወፀት በቲ ነገር ኩሎም ይስንብድሞ ኣብኡ ከለው ግን እቲ ወዲና ውሽጢ ኣትዩ ብዙሕ መሳርሒ ሒዙ ስለዝወፀ ኩሎም እቲ መሳርሒ ንምሓዝ ክጓዩ ይጅምሩ ብተወሳኺ ድማ ዮጋባንስ ካልእ ጣውላ ረኺባ ኣብኡ ድማ መፍትሕ ከም ዘሎ ስለዝራአሂት ንዑ ኣውፅያ ኩሎም እቲ ኣብ ኣፎም ዝተኣሰርሉ ንምፍታሕ ምስተጠቀምሉ ነንሕድሕዶም ካብዚ ከመይ ወጹ ከም ዝኽእሉ ዳተዘራረቡ ካለው ግን ሃንደበት ክትኮስ ይጅምርሞ በዚ ድማ ከማእኸሎም ሓደ ሰባት ተተኪስዎም ስለዝሞቱ ዮጋፓንስ ምስ ሓደ ወዲ ተታሒዞም ዳጎዩ በቲ ድሕሪት ሳንዱቅ ይሕብኡ እንተኾነ ግን እትናይ ጥይት አንፈት ከሙሉ ዝሪኦም ስለዝነበረ ዮጋፓንስ ደውይላ خላ ተተኪስዋ ትመውትሞ ሽዑ እትወድ ድማ ብስንባደን ብፍርሕን እግሩና ብዝመርሖ ክጎይ ጸኒሑ ኣብ ሓደ ቦታ በጽሕም ስወተቀ ግን ኣብቲ ቦታ ሓንቲ ከምኡ ዝበለት ክትሃድብ ናብ በሊሕ ነገር ዝተተኸሎ ጉድጓድ ዝወደቀት ጓር ረኺቡ እታ ቆልዓ ዳብኺት መዓልቲ ልደታ ጽባሕ ከም ዝኾነን ክትመውት ከም ዘይትደል እንዳነገረት ንኸድሕና ክትልምኖ ትጅምር ካውት ወድውን እሺሉ ካፍት ጉድጓድ ከውጻ ናብ አምስ ቀረበ ግን ንሱውን ከይራአይ ኣብቲ ቦታ ዝነበረ ፈንጂ ስለዝረገጸ ተፈንጂሩ ሓመድ ይኸውን በዝመልኩ ድማ ኣብቲ ቦታ ዝነበሩ ሰባት በጣም ብዘፍርሕን ብዘጭንቅን መልክዑ ገሊኦም ብጥይት ገሊኦም ብፈንጂ ገሊኦም ድማ ብፍላጻ ዳተወጉ ኣብቲ ሰፊሕ መሬት ብሞት ክውድኡ ይጅምሩ ድሕሪት ተወሰነ ድማ ኣብቲ ቦታ ብጣዕሚ ውሑዳት ሰባት ቀሪኦም እንተኾነ ግን ንሶምውን ብኸመይ መልክዑ ከም ዝሞቱ ስለዘይፈልጡ ህይወቶም ንምድሓን እንዳተጓየዩ ከለው ካብቶም ዝተረፉ ሰለስተ ሰባት ብሓደ ክሃድሙ ጀሚሮም ኣብ መንጎ ግን ሓደ ማድያ ስለዝረአዩ ዳጎየዩ ናብ ውሽጢ ኣቱ ኣብኡ ድማ ክልተ ኣረግቶት ሰብኣይን ሰበይትን ስለዝረኸቡ ሽጉጥ ዓቂኖም ነቶም ሰባት እቶም ዝቐትልዎም ዘለው ሰባት ኣበይ ከም ዘለውን እዚ ቦታ ኣበይ ከም ዝኾነን ይሓትዎም እሞ ሽዑቶም ሰባት ከዓ ኣብ ኣርካንሳስ ከም ዘለው ስለዝነገርዎም ካብቶም ዝሃድሙ ዘለው ሰባት እቲ ሓደ ኣብቲ ቦታ ዝነበረ ቴሌፎን ገይሩ ናብ 911 ደዊሉ እቲ ዘጓነፎም ኩሉ ይነግሮም
ብዝገርም መልክዑ እቲ ናይ 911 ኦፕሬተር ግን ህድእ ብዝበለ ድምጺ ቀልጢፍና ዘለኹም ቦታ ጻሪና ክነድሕነኩም ኢና ብምባል እታ ቴሌፎን ስለ ዝዓጽዋ በቲ ሓደ ኣብቲ ማድያ ድማ ካብቶም ሰባት ሓንቲ ጓል ካብ ምጥማያ ዝተልዓለ ኣብቲ ቦታ ዝረኸበቶ ምግቢ ከፊታ ክትበልዕ ትጀምር። እንተኾነ ግን እቲ ምግቢ ዝተመረዘ ስለ ዝነበረ እታ ጓል በቲ ምግቢ ተመሪዛ ክትወድቕ ከላ እዚ ዝረኣዩ ሰባት ናፍቶም ሰባት ገጾም ይገብሩሞ። እንተኾነ ግን እቶም ሰባት እውን ናይቲ ጸወታ ሓደ ኣካልን ምስቶም ሃፍታማት ድማ ሓደ ጉጅለን ስለ ዝነበሩ ሕዚ ከይረኣይዎም ከለው ብረት ብምውጻእ ነቶም ኣብቲ ቦታ ዝነበሩ ኩሎም ተኪሶም ይቀትልዎም። ካብኡ ቀጺሎም ካልእ ዝመጽእ ሰብ ንኸይህሉ ድማ ነቲ ሬሳታት ናብ ሓደ ሕቡእ ክፍለ እትዮም እቲ ዝፈሰሰ ደም ዳጸራረይዎ ከለው እታ ሰበይቲ ኣብ ማእኸል እቶም ዝመቱ ሰባት ሓደ ቀለበት ዝገበረ ሰብ ስለ ዝረኣየት በቲ ነገር ክትሓዝን ከላ ብዝገርም መልክዑ እቲ ሰብኣያ ግን ከምዚ ዓይነት ስምዒት ክስምዓ ከም ዘይብሉን እዚ ጸወታ ከም ዝኾነ ነጊሩ የጸናንዓ። ድሕሪ ዝተወሰነ ድማ ብሬድዮ እቶም ሃፍታማት ሕዚ ስኖውቦል ዝተባሃለት ጓል ናብኦም ትመጽእ ከም ዘላን መሳርሒ ስለ ዘይብላ ድማ ቅድሚ መቕታሎም ክጻወቱላ ከም ዝኽእሉን ይነግርዎም እሞ ሽዑታ ስኖውቦል ዝብልዋ ዘለዎ ክሪስታል ምስ መጸት ከኣ ብዛዕባ ተቐትለት ወልሓደ ከይበለቶም ካብ ጅቡኣ ቅርሺ ኣውፂኣ ሽጋራ ሃውን ትብሎም። ካብኡ ንሶም ድማ ንሽጋራ 6 ቅርሺ ተቐቢሎም መልሲ ክምልሱላ ከለዉ ግን ኣብቲ ቅርሺ ደም ስለ ዝረኣየት ዓይኖም ዳጠመተት እዚ ቦታ ኣብ እዩ ትብሎም እሞ ኣርካንሳስ ምስ በልዋ ድማ ንሶም መሳርሒ ስለ ዘይብላ ተረጋጊዖም ኣብ ዘለውሉ ሰዓት ክሪስታል ግን ነታ ሰበይቲ ብኽሳዳ ሒዛ ምስቲ ጣውላ ተላግዓ። ድሕሪ እዚ እቲ ሰብኣይ ብረቱ ከምጽእ ክኸይድ ከሎ ድማ ክሪስታል ነታ ዳብ ከይትልምና ዝነበረት ሰበይቲ ወዲኣ ነቲ ሰብኣይ እውን ከይተኮሰላ ከሎ ቀዲማ በቲ ብረቱ ኣሕዲጋ በቲ ናይ ባዕሎም ብረት ጌራ ንኽልቲኦም ተኪሳ ትቐትሎም። ቀጺላ ድማ እትፍቲ ገዛ ዝረኸበቶ ብረትን ምስቶም ሰባት ዝረኸብሉ ዝነበሩ ሬድዮን ሒዛ ካብቲ ማድያ ምስ ወጸት ድማ ኣብ ደገ ሓንቲ ፌክ ኣርካንሳስ ዝብል ታርጋ ዘለዋ መኪና ትርኢ እሞ ሽዑ ንሳ ግን እታ መኪና እውን መጻወድያ ከም ዝኾነት ስለ ዝተረድኣ ናብ ቀሪባ እቲ ታርጋ ክትቀልዖ ከላ ብውሽጢ ፈንጂ ተገጢሙላ ከም ዘሎ ትርኢ። ኣብኡ ከላ ድማ እቶም ሃፍታማት ብዛዕባ እቲ ናይ ሞት ጸወታ ዳዕለሉ ዳሰምዐቶም ከላ እቶም ሰባት እቶም ኣረግቶት ይዛረቡ ስለ ዘየለዉ ከም ዝተጨነቑ ትርዳእ እሞ በዚ ድማ እቶም ሃፍታማት ናፍቲ ቦታ ድሮን ስለ ኣኹ ክሪስታል ብቁልጡፍ ከይዳ ትሕባ። ኣብዚ ሰዓት ግን እታ ኣብቲ ቦታ ዝነበረት ድሮን ተተኪስዋ ስለ ዝወደቐት እቶም ሰባት እውን ብሬድዮም ዝሰምዖም ሰብ ከም ዘሎ ተረዲእዎም ቀልጢፎም ይዓጽውዎ። ክሪስታል ድማ ሰንቢዳ ንድሕሪት ገጻ ክትርኢ ከላ ሓደ ጋሪ ዝተባሃለ ሰብ ሽጉጥ ዓቂኑላ ከም ዘሎ ትርኢ። ሽዑ ክሪስታል ከይተኮሰላ ከሎ ግን ቀልጢፋ ንሳውን ከምኡ ተጨውያ ከም ዝመጸት ነጊራ ሕዚ ግን እታ ድሮን ስለ ዝወቕዓ ጌጋ ከም ዝሰርሐን እቶም ሰባት ብዛዕባኦም ንኽፈልጡ ከም ዝገበረን ምስ ነገረቶ ጋሪ በቲ ዝገበሮ ነገር ተጣይሱ ሕዚ ካብዚ ንምውጻእ ኮለል ክብሉ ይጅምሩ። ኣብኡ ከለው ድማ ሓንቲ ባቡር ብርሑቕ ክትመጽእ ስለ ዝረኣዩ ከይተምልጠሎም ዳጎየዩ ኣርኪቦም ምስ ተሰቐሉ ብዝገርም መልክዑ ኣብ ውሽጢ ካብ ካልእ ዓዲ ተሰዲዶም ዝመጹ ሰባት ከም ዘለው ይርዩ። ሽዑ ጋሪ ግን ነቶም ሰባት ከኣምኖም ስለ ዘይከኣለ ሽጉጥ ዓቂኑ ከዛርቦም ከሎ ናይቶም ሰባት ሓላፊ ዝኾነ ዓብይ ሰብኣይ ጋሪ ብዘይርዶ ዓረብኛ ገይሩ ክልምኖም ይጅምር። ሽዑ ክሪስታል ዋላኳ ግደፎም እዚኦም ስደተኛታት እዮም ተበለቶ ድማ ጋሪ ብሕርቃን እቶም ሃፍታማት ዝለኣኽዎም እዮም ዝመስሉ ብምባል ናፍቲ ወዲ ክትኩሰሉ ክብል ሃንደበት እታ ባቡር ኣብ ናይ መፈተሺ ናቁጣ በፂሓ ደው ስለ ዝበለት ብዙሓት ወተሃደራት ዘይሕጋውያን ስደተኛታት ንኽሪኡ ንውሽጢ ይኣትዉ። በዚ ድማ ነንጋሪ እውን ስለ ዝተረኸቡ ካብታ ባቡር ምስ ወረዱ ጋሪ ነቶም ወተሃደራት እቲ ዘጓነፎም ሓደ ብሓደ ክነግሮም ይጅምር እሞ እንተኾነ ግን ንሶም እውን ብቋንቋ ምስ ጋሪ ክረዳድኡ ስለ ዘይከኣሉ ኣብ ቅድሚኡ በቲ ናይ ባዕሎም ቋንቋ ዳተዘራረቡ ሓሊፎም ይኸዱ። ካብኡ እቲ ብዓረብ ዝዛረብ ዝነበረ ስደተኛ ወዲ ድማ ናብ ጋሪ ቀሪቡ ብእንግሊዝኛ ገይሩ እቶም ወተሃደራት ትብሎ ዘለኻ ስለ ዘይተረድኦም ተታልሎም ዘለኻ ኣይመስልዎም። ሕዚ ግን እንድሕር ንዓይ ሓጊዝካኒ ኣነ ድማ ንዓኻ ሓግዘካ እየ ይብሎሞ። ሽዑ ጋሪ ድማ እቲ ወዲ ካብቶም ዝቐትልዎም ዘለዉ ሃፍታማት ሰባት ሓደ ከም ዝኾነ ስለ ዝተረድአ ድማ ብሕርቃን ሓኒቑ ኣውዲቑ ክሃርሙ ይጅምር። ድሕሪ እዚ እቲ ወዲ ድማ ካብ ቦርሱኡ ፈንጂ ኣውፂኡ በጢሱ እሞተይ ዘይቀሪ ቀቲለካ እየ ዝመውት ምስ በሎ ድማ ጋሪ ቀልጢፉ እቲ ቦምቢ ናፍቲ ናይቲ ወዲ ስረአትሉ ኣብቲ ቦታ ጎዩ ስለ ዝኸደ ድሕሪ ዝተወሰነ ሰከንድታት እቲ ወዲ ኣታብ ስሪኡ ዝነበረ ፈንጂ ተፈንጂሩ ሓመድ ይኸውን። ለዚ ድማ ጋሪ ቀልጢፉ ካብቲ ቦታ ሃዲሙ ስለ ዝኸደ እቶም ወተሃደር ንክሪስታል ምስቶም ዘይሕጋውያን ስደተኛታት ሓዊሶም ናፍቲ ተሓላፊኦም ዘለሉ ካምፖ ስለ ዝወሰድዋ ክሪስታል ኣብቲ ቦታ ሓደ እንግሊዝኛ ዝዛረብ ሰብ ረኺባ ነቲ ሓላፊ ኩሉ ዘጋነፋ ትነግሮሞ። ካብኡ ተሓላፊ ድማ በቲ ነገር ብጣዕሚ ዳተገረመ ሕዚ ዘለውሉ ቦታ ክሮሽያ ከም ዝበሃልን ቅድሚ ዝተወሰነ ሰዓታት ድማ ከም ኣቶ ጨው ይሉ ዝመፀ ዱንስታ
ዝተባሃለ ሰብ ከም ዘሎን ነጊሩ ምስዶን መሰላልዮም ቀጽሉ ኸዓ ሕዚ ካብ ኣሜሪካን ኤምባሲ ሰብ ጸዊዑ ናብ ዓዶም ከም ዝሰዶም ይነግሮም ካብኡ ድሕሪ ዝተወሰነ እቲ ዝተባሃለ ሰብ ምስ መጸ ድማ ንክሪስታል ካብቲ ካምፖ ሒዝዎም ወፂኡን ክልቲኦም ብዛዕባ ተዘጓነፎም ነገር ዳነገርዎ ንሱ ኸዓ ኣብታ ዓዲ ምስ ዘሎ ፖላውሲ ተዘራሪብና ክንሕዞም ኢና ይትጨነቁ ዳበሎም ወሲኹ ድማ ንስኹም ግን እንታይ ስለ ዝገበርኩምዎም ኢኹም ክትቃትሉኹም ደልዮም ገለ ዝበደልኩሞ ነገር ኣሎ ድዩ ኢሉ ይሓቶም እሞ ሽዑዶን ኣነ ዝገበርኩዎ ነገር የለን ወላ ሓደ ነገር ክገብር ኣይክእል እንዳበለ ኸሎ ግን ሃንደበት ክሪስታል ነቲ ዲፕሎማት ብእግራ ረጊሓ ካፍታ መኪና ምሰውደቕቶ ቀጺላ ድማ ንድሕሪት ተመሊሳ በታ መኪና ጌራ ርእሱ ትጭፍልቆ በዚ ድማ ዶን ሓሪኡ ከመይ ጌርኪ ሓደ ክሕግዘና ንዝመጽ ሰብ ተቐትሉ ይዳበለ ዳ ተዛረባ ኸሎ ድማ ክሪስታል ኩሉ ኩነታቱ ባሃይ በለንን ብምባል ነቲ ናይታ መኪና ናይ ድሕሪት ማዕጾ ተኸፈተቶ ብዝገርም መልክዑ ናይቲ ኣፍቲ ባቡር ጣብያ ሃንዲሙ ዝኸደ ናይ ጋሪ ሬሳ ተጻዓይኑ ስለ ዝረኸቡ እቲ ወዲ እውን ንሶም ሃፍታማት ሰባት ከም ዝሰርሕን ሕዝውን ደጊሙ ናፍቶም ሰባት ይወስዶም ከም ዝነበረን ይርድኡ ብተወሳኺ ድማ ሕዚ ካብዞም ሰባት ሪሕቆም ተሃደሙ እውን እዞም ሰባት ኢዶም ነዊሕ ስለ ዝኾነን ምስ ዝኾነ ይኹን በዓል ስልጣን ፋልጥ ስለ ዘለዎምን መዓልቲ ንዋሕዳ እምበር ሙማቶም ከም ዘይቀር ስለ ዝተረድኡ በቲ ኣፍታ ናይቲ ዲፕሎማት መኪና ዝረኸብዎ ካርታ መሰረት ናይቶም ሃፍታማት ሰባት ዝርከብሉ ቦታ ኣበይ ከም ዝኾነ ስለ ዝተረድኡ ሕዚ ንሶም ከይፈለጡ ናፍቲ ዘለዉ ኺድና ንወዳእዮም ተባሂሎም ይሰማምዑ ካኡ ኣብቲ ቦታ ምስ በጽሑ ድማ እታ ናይ ኣንቶ ሓሰማ ካብ ውሽጢ ጫካ ዳጉይት ክትወጽእ ስለ ዝረኣይዋ ንዓ ሒዞም በትንሳ ዝወጸትሉ ገይሮም ንውሽጢ ኣቱ በቲ ሓደ እቶም ሃፍታማት ድማ መሽው ስለ ዝነበረ ብሓደ ኮፍ ኢሎም ብዛዕባ ፖለቲካ ብዛዕባ ናይ ተዓዲ ናይ ኣየር ኩነታት እንዳዕልህሉ ንሕና ድማ እዞም ሰባት ናይ መንግስቲ ሰበስልጣንን ብተኣማንነት ንህዝቢ ከገልግሉ ዝተሰየሙ ሰባትን ከም ዝኾኑ ንርዳእ ኣብቲ ቦታ ድማ ሓደ ሳጅን ዲል ዝተባሃለ ሓላዊ ከም ዘለዎምን ንዝሓለፉ ኣዋርሕ ድማ ብዙሕ ነገር ዘሰልጠኖም ሰብ ከም ዝኾነ ንርዳእ ድሕሪ ዝተወሰደ ድማ እቲ ሪቻርድ ዝተባሃለ ፊልምና ክጅምር ከላ ኣፍታ ጄት ዝረኣናዮ ሰብ ሕዚ ክሸይን ኢሉ ካብቶም መሓዝቱ ተፈልዩ ምስ ወፀ ሃንደበት ዶን ዓዊሉ እዚ ሓሰማ እዚኣ ናትካ ድያ ኢሉ ናብኡ ይቐረብ እሞ በዚ ድማ ሪቻርድ በቲ ነገር ሰንቢዱ ኣብ ዘለሉ ሰዓት ክሪስታል ከይረኣያ ብድሕሪት መፅያ ክሳዱ ብኻራ በጢሓ ተቐትሎ ካብኡ ትርኢትና ናፍቶም ሰበስልጣን ገጻ ምስ ገበረት ድማ ኩሎም ብሓደ ዳዕለሉ ከለዉ ሃንደበት ኣብቲ ቦታ ድምፂ ስለ ዝሰምዑ ኩሎም በብረቶም ሒዞም ተጠንቂቖም ዳተጸበዩ ከለዉ ካብ ላዕሊ ገለ ነገር ክወድቕ ስለ ዝረኣዩ ኩሎም ናብኡ ይትኩስሞ እንተኾነ ግን እቲ ዝወደቐ ጸላእ ዘይኮነስ ታናይ ዓንቶ ሓሰማ ስለ ዝነበረት ኩሎም ክረጋግዑ ከለዉ በቲ ሓደ ኣብቲ ቦታ ዝነበረት ካልእ ጓል ግን ዝገበረት ዘይብላ ዝሓሰማ ሞይታ ብምባል ሓዚና ዳርኣየታ ኸላ ብዝገርም ክእለትን ቅልጣፍን ክሪስታል ብዘይተጸበይዎ ኣንፈት መፅያ ሓደ ብሓደ ክትጠብሶም ትጅምር በዚ ድማ ዋላ እኳ ኩሎም ካፍቲ ቦታ ንምህዳምን ህይወቶም ንምድሓንን ተፈተኑ እንተኾነ ግን ካብ ናይ ክሪስታል ዝተተኮሰት ጥይት ዘምለጠ ሰብ ስለ ዘይነበረ ኩሎም ይሞቱሞ ክሪስታል ኣብ ማእኸል ደው ኢላ ኸላ ዶን ክሕግዛ ኢሉ ናፍቲ ዝነበረቶ ተመፀ ኸዓ ኣብ ውሕዳት ሰከንድታት ንኩሎም ወዲኣቶም ምስ ረኣየ በቲ ነገር ብጣዕሚ ተገሪሙ ሰብ ዲኺ ማሽን ኢሉ ይሓታ ኣብዚ ሰዓት ግን ኣቴና ኣብቲ ቦታ ስለ ዘይነበረት ምስቶም ሰባት ድማ ብሬድዮ ተዕልል ስለ ዝነበረት ዶን ኢላ ፀዊዓ ንክሪስታል ቀቲልካያ ዶ ኢላ ትዛረብ እሞ ሽዑ ክሪስታል ንስውን ምስኦም ከም ዝኾነ ተረዲኣ ሽጉጥ ምስ ዓቀነትሉ ድማ ዶን ብፍርሒ ኣነ ኸማ ከተጨዊኤ መጽ ብዛዕባ ትዛረብ ዘሎ ሰብ እውን ዝፈልጦ ነገር የብለይ እንዳበለ ክልምና ኸሎ ክሪስታል ግን ኣብዚ ቦታ ተኣምኖ ሰብ ስለ ዘየለ ንዕኡ እውን ተኪሳ ትቐትሎ ቀፂላ ድማ ናፍቲ ተወቂዑ ኣብ ኣፍ ሞት ዝነበረ ሳጅን ዲል ብምኻድ ኣነ እውን ከማኻ ኣብ ውትድርና ዝነበርኩ ሰብዬ ብምባል ኣብ ኣፍጋኒስታን ኣብ ዝነበረ ኩናት ከም ዝተሳተፈት ምስ ነገረቶ ንሱ ድማ ብርግጽ ወታደር እንተዘይትኾኒ እዚ ዓወት ኣይምረኸብክን ነይርክብ ብምባል ሕዚ ግን ኣብ ፀወታት ዓዋቲት ኩን ክለኺ ንገዛ ኺድ ይብላ እንተኾነ ግን ክሪስታል ሕዚ እውን ኣብ ፀወታት ዓዋቲት ከም ዘይኮነትን ቀልጢፍካ ናይታ ብሬድዮ ትዛረብ ዘላ ሰብ ኣድራሻ ንገረኒ ትብሎሞ በዚ ድማ ሳጅን ንሳ ከምኦም ከይትመስለኪ ብስነ ስርዓት ንሸሞንተ ዋርሕ ዘሰልጠነት ሰብያ ብምባል ክትስዕርያ ኣይትኽእልን ተበላ ክሪስታል ግን ንዲል ኣሳቕያ እቲ ኣቴና ዘለቶ ቦታ ንኽነግራ ስለ ዝገበረቶ ዲል ከይፈተወይ ነግራሞ ድሕሪ ዝንሳ ድማ ንዲል ደጊማ ተኩሳ ብምቕታል ተኺላ ናፍቲ ዝበላ ኣድራሻ ትኸይድ ካብኡ ድሕሪ ዝተወሰነ ድማ ክሪስታል ኣብቲ ኣቴና ኣለቶ ዝተባሃለ ቦታ ስለ ዝበፅሐት ኣብቲ ማዕጾ ደው ትብል እሞ በቲ ሓደ ኣቴና ድማ ክሳብ ትመጽእ ትጽበያ ስለ ዝነበረት በቲ ናይቲ ማዕጾ ሬድዮ ጌራ ስኖቦል ኢላ ብምጽዋዕ ሕዚ ትሒዛቶ ዘላ ሽጉጥ ኣብቲ ናይ ፖስታ ሳንዱቕ ቀሚጣ ንውሽጢ ንኽትኣቱ ስለ ዝነገረታ ክሪስታል እውን ከምቲ ዝተባሃለቶ ንውሽጢ ብምእታው ምስ ኣቴና ይራኸባ
ኣብዚ ሰዓት ድማ ክሪስታል ብዙሕ ዘይተመለሱላ ሕቶታት ስለ ዝነበርዋ ንኣቴና ስለምንታይ እዚ ፀወታ መሪፅክዮ ትብላሞ ሸዋ ኣቴና ድማ ብሓደ ዘይረብሕ ቀልድን ፅሑፍን ሂወታ ከም ዝተበላሸወን ከምዚ ከምኣ ዝበሉ ሰባት እቲ ንቐልዲላ ምስ መሓዙታ ዝተፀሓሓፈቶ ነገር ሃኪሮም ኣብ ኢንተርኔት ብምዝርጋሕ ብዙሕ ስለ ዘኽሰርዋ ንሳ ድማ ሕንኣ ንምፍዳይ ኢላን እቲ ፅሑፍ ዘውፅአቶ ድማ ክሪስታል ከም ዝኾነት ከም እትፈልጥ እንትነግራ ወሲኻ ድማ ብዛዕባ ኩሉ ነገር ከም እትፈልጥን ንሳ ኣብ 12 ዓመታት ትምህርቲ ከም ዘቋረፀትን ኣቦኣ ሓሽሽ ክሸይጥ ተረኺቡ ፖላዊስ ተተኩስዎ ከም ዝሞተን ኣዲኣ እውን ኣብ ከቢድ ሓዘን ኣትያ ብበዝሒ ሓሽሽ ወሲዳ ከም ዝሞተት ከም እትፈልጥ ትነግራ በቲ ሓደ ክሪስታል ድማ ኣቴና ክሳብ ዘረባኣ ትውድእ ተፀቢያ እቲ ብዛዕባ ዝበለቶ ኩሉ ጌጋ ከም ዝኾነን ኣቦኣ ዋላ እኳ ብሂወት ተዘይሃለወ ሓሽሽ ዝበሃል ነኺኡ ከም ዘይፈልጥን ኣዲኣ ድማ ብሂወት ከም ዘላን ነጊራ እንትኾነ ግን ኣብቲ ትውልድ ዓዳ ካልእ ብሽማ ምስኣ ተመሳሳሊት ጓል ከም ዘላን ምናልባት ብዛዕባ ትዛረብ ንኸይትህሉ እንትነግራ ይኹን ዳ እምበር ኣቴና ፈፂማ ክትኣምና ብዘይምኽኣላ ግን ሽዑ ንሽዑ ናብ ሓያል ቃል ሰኣቴን ኣቴና ከም ትሳጅን ዝበሎ ብስነ ስርዓት ዝሰልጠነት ጓል ስለ ዝነበረት ንክሪስታል ከምቶም ትማል ዝረኣየቶም ሃብታም ሰባት ትናዓቕ ሰብ ኣይነበረትን በዚ ድማ ንነዊሕ ሰዓታት ክቀጥዓጣ ፀኒሐን ኣብ መወዳእታ ኣቴና እቲ ኣብቲ ጣውላ ዝነበረ ካራል ኢላ ንክሪስታል ተወግኣሞ ክሪስታል ግን ዋላ እኳ ተቆስለ ከቢድ ትኾነ ንሳ ግን እቲ ካራ ካብ ኣካል ኣውፅያ ብምቕፃል ንኣቴና ብካራ ጌራ ደጋጊማ ኣብ ከብዳ ወጊኣ ትዝርራ ካብኡ ክልቲአን ኣብ ባይታ ምስ ወደቓ ድማ ክሪስታል ብዛዕባ ስኖቦል ዝብል ሳጓኣ ኣልዒላ ስለምንታይ በቲ ሽም ንሱ ከም ዝፅውዕዋ ተሓታሞ ኣቴና ድማ እቲ ሽም ጆርጅ ኣርዌል ካብ ዝፀሓፎም ኣኒማል ፋርሚ ካብ ዝብል መፅሓፍ ዝተወሰደ ከም ዝኾነን ስኖቦል ሓሰማ ከም ዝነበረን ትነግራ ሽዑ ክሪስታል ግን ስኖቦል ማለት ንዓለም ካብ ትሕዚ ዘለቶ ዝሓሸት ንምግባር ዝፍትን ዝነበረ ሰብ ከም ዝኾነን ዝኾነ ሰዓት ግን ሰባት ዘይገበሮ ነገር ስለ ዘውረይሉ እቲ ሽም ንዓይ ዘይኮነስ ንዓኺ እዩ ዝኸውን ምስ በለታ ኣቴና እቲ መፅሓፍ ከም ዘንበበቶ ተረዲያ በቲ ነገር ብጣዕሚ ተገሪማ ንስኺ ግን መን ኢኸ ብምባል ተሓታ ካኦ ክሪስታል ድማ ኣነ እየ ንሶም ግን ኣነ ምዃነይ ስለ ዘይትፈልጢኹም ብጌጋ ሒዝኩምን ብምባል ድሕሪ ዝተወሰነ ኣቴና ምስ ሞተት ክሪስታል ካብቲ ዝወደቐቶ ተሲኣ ነቲ ብኻራ ዝተወቅኦቶ ቆስላ ሓኪማ ብምቕፃል ድማ ካብ ናይ ኣቴና ክዳውንቲ ክዳና ቀይራ እቲ ናይ ኣቴና ከልቢ ሒዛ ወፂያ ትኸይድ ኣብ ናይ ፊልምና ናይ መወዳእታ ትርኢት ድማ ክሪስታል ናፍትቶም ሃብታማት ዝመፁላ ጄት ከይዳን ውሽጢ ብምእታው ነቲ ፓይለት ሕዚ ኩሎም ሓለፍትኻን ኣዘዝትኻን ስለ ዝሞቱ ንዓይኒ ገዛ ይውሰደኒ ትብሎሞ ሽዑ ንሱ እውን ብጣዕሚ ስለ ዝፈርሐ ቀልጢፉ ሕራ ኢልዋ እታ ጄት ከልዕላ ከሎ በቲ ሓደ ኣቴና ድማ ምስታ ውሽጢ ዝነበረት ውስተስት ብሓደ ምግቢ ዳበልዐትን ዳዕለለትን ዳኸደስታ ረኣና ፊልምና ትውዳእ ኩራት ተኸታተልቲ ሩራ ፊልም ንሎሚ ልሒዘልኩም ዝመፀኹ ፊልም እዚኣ ትመስል ነይራ እሞ ነዛ ፊልም ላይክ ንቻናልና ከዓ ሰብስክራይብ መዋል ከይትርስዕዎ